هاي أحوات سمي كفلاي تقول برهاني بحال تقرينيا متان عب جوجل ترانسليشن كاتو جوجل كلتا نقرات كنا مال انزلنا يحطنا خوانا مالتي اتا قداميتي كساب كنا يتقداسنت كم زلنا اتي تقرينيا عب جوجل ترانسليشن كاتو كنا رأيهم كنكلالنا نسوخا بخمينا نرأيهم مالتي بفيدباك سريدنا تقرينيا ንምንታይ ኣብ ጉግል ትራንስሌሽን ከኣትኹም ዘሎስ ክንጽሕፈለኩም ከላለና ስለዚህ ኣብ ዝሓሳር ቪድዮ ከመይ ጌርና ፊድባክ ከም ዝሰድድ ከሪአኩም እየ ሶ ኣብ ጉግል እየ ዘለኹ ጉግል ትራንስሌት ንጽሕፍ ጉግል ትራንስሌት ኣብዚኣ ጉግል ትራንስሌት ዘላ ክሊክ ንገበር ኣብኣ ክሊክ ምስ ገበርና ኣብዚኣ ሰንድ ፊድባክ ትብላላ ሕጂ ኣብዚኣ ባዶ ቦታ ዘላ ንምንታይ ትግርኛ ኣብ ጉግል ትራንስሌሽን ከኣትሎ ንጽሕፈሎም ማለት እዩ ሶ ኣብ ናተይ ሴቭ ዝገበርኩ ኣላ ኣብዚኣ ትሪእዋ ኣይ ቲንክ እዚ ሼር ክንገብሮ ኢና ኣብቲ ፔጅ ማለት እዩ